ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤርቲቪ? ሎሚ ሰንበት 3 ታሕሳስ ሰዓት 9 ምሸት ዝተዳሎ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ንስኻትኩም ጸንሕን ሚካኤል ሓድጉ። ፈለማ ግን ብቀነጥታቱ እፍልም። ኣህጉራዊ መዓልቲ ስንክልና፣ ምስ ስንክልና ዝነብሩ ሰባት ብደረጃ ሃገር ኣብ መንደፈራ ተዘኪራ። ሃማደኤ ዞባ ሰሜናዊ ቀይሕ ባሕሪ ውዳቤታቱ ኣብ ምሕያልን ምስፋሕን ብዕቱብ ክሰርሕ ከም ዘለዎ ተገሊጹ። ኣብ ከተማ ከረን ኣበርክቶኣ ሽማግለ ዕሩኽ መንእስያት ኣብ ጉዳይ መንእስያት ምድንፋዕ ተዘትዩ። ኣብ ዜናታት ወጻኢ፣ እስራኤል ስምምዕ ምቁራጽ ደብዳብ ድሕሪ ምብቅዑ ንሳልሳይ ተኸታታሊ መዓልታት ኣብ ወሽመጥ ቓዛ ደብዳብ ቀጺላቶ። ሰሜን ኮርያ ብልዕሊ ዝወንጨፈታ ሳተላይት ክውሰድ ንዝኽእል ስጉምቲ ካብ ምእዋጅ ኲናት ከም ዘይትፈልዩ ሓቢራ። ኣብ ፊሊፒንስ ዝተኸስተ 7.6 ሬክተር ሓደጋ ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። ዝርዝር ዜና። 3 ታሕሳስ ሃገራዊ መዓልቲ ምስ ስንክልና ዝነብሩ ሰባት ውሁድ ተሃድሶ ስንኩላን ንዕቤት ኮምን ሃገርን ብዝብል ቴማ ኣብ ደረጃ ሃገር ኣብ ከተማ መንደፈራ ተዘኪራ። ኣመሓዳሪ ዞባ ደቡብ ኣቶ ሃብታብ ተስፋጽዮን ኣብ ዘስምዖ ቃል፣ መንግስቲ ኤርትራ ምስ ስንክልና ዝነብሩ ወገናት ንተጸባይነት ዘወግድን ብተሳታፍነቶም ምዕባለኦም ዘረጋግጽን ፖሊሲ ሓንጺጹ ይሰርሕ ከም ዘሎ ብምጥቃስ፣ ኣብዚ መዳይ እዚ ሚኒስትሪ ዕዮን ማሕበራዊ ድሕነትን ምስ ናይ ስራሕ መሻርኽቱን ዘካይድዎ ዘለዉ ጻዕሪ ሞጊሱ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ብወገኑ፣ ስንክልና ኣብ ዝኾነ እዋን ብዝተፈላለየ ምኽንያታት ክኽሰት ዝኽእል መናብርቲ ደቂ ሰብ ከም ዝኾነ ብምሕባር፣ ኣብ ምክልኻልን ተሃድሶን ዘተኮረ ስትራቴጂ ዝኽተል መደብ ኮም ዝሰረቱ ተሃድሶ ኣብ ሃገርና ካብ 1994 ተኣታትዩ ብዝተወደበን ዝተወሃሃደን መልክዕ ይስራሓሉ ከም ዘሎ ሓቢሩ። ኣዋሃዲ ቤት ጽሕፈት ውድብ ሕቡራት ሃገራት ኣብ ኤርትራ ሚስተር ኣንኣስ ቹማ ብወገኑ፣ ኣስታት 15 ሚእታዊት ካብ ቁጽሪ ህዝቢ ዓለም ምስ ስንክልና ዝነብር ምዃኑ፣ እቲ 80 ሚእታዊት ካብኡ ድማ ኣብ ምምዕባል ኣብ ዝርከባ ሃገራት ከም ዝኾነ ብምጥቃስ፣ ምስ ስንክልና ንዝነብሩ ሰባት ንዘጋጥም ብድሆታት ንምእላይ ኩሉ ኣካል ሕብረተሰብ እጃሙ ከበርክት ጸዊዑ። ኣብቲ ሚኒስትሪ ዕዮን ማሕበራዊ ድሕነትን ወይዘሮ ሉል ገብረኣብን ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረን ዝተረኽብሉ ስነ ስርዓት ነቲ ዕለት ዘድምቕ ዝተፈላለየ መሰናድኦታት ቀሪቡ። ኣህጉራዊ መዓልቲ ምስ ስንክልና ዝነብሩ ሰባት ሎም ዓመት ብደረጃ ዓለም ንመበል 32 ብደረጃ ሃገር ድማ ንመበል 28 ግዜኣ ተዘኪራ። ናብ ካልእ ዜና ምስ ንሰግር፣ ሃማደኤ ዞባ ሰሜናዊ ቀይሕ ባሕሪ ምስ ናይ ስራሕ መሻርኽቲ ተዋሂዱን ጋድማዊ ዝምድናታቱ ኣደንፊዑን ኣብ ርሑቕ ከባቢታት ዘሰላሰሎ ውዳቤታቱ ናይ ምሕያል ምስፋሕን መደባት ዘተባብዕ ውጽኢት ይርከቦ ስለ ዘሎ ብዝለዓለ ክድፋኣሉ መዘኻኸሪ ኣቕሪቡ። እዚ ዝተሓበረ እቲ ጨንፈር ንጥፈታት 2023 ንምግምጋምን ናይ ዝመጽእ ዓመት መደባት ንምውጣንን ብ30 ሕዳር ኣብ ዝገበሮ ርክብ እዩ። ሓላፊ እቲ ጨንፈር ወይዘሮ ጅምዓ ራኪ ኣብ ዘቕረበቶ ጸብጻብ፣ ኣብቲ ዞባ ንዘሎ ጂኦግራፊያዊ ኣቀማምጣን ሕጽረታት መጓዓዝያን ኣብ ግምት ኣእቲኻ፣ ኣብ ምስፋሕ ውዳበታት፣ ምግታእ መርዓ ትሕቲ ዕድመን ክሽቦን፣ ምድንፋዕ ሞያዊ ስልጠናታትን ተራድኦታትን ደቂ ኣንስትዮ፣ ከምኡ እውን ኣብ ምብራኽ ፖለቲካዊ ንቕሓት ደቂ ኣንስትዮን ካልእን ዘተባብዕ ንጥፈታት ከም ተሰላሰለ ኣረዲኣ። ወይዘሮ ጅምዓ ኣስዒባ፣ ኣብ ገለ ንኡስ ዞባታት ዝረአ ጸገማት ምእካብ ኣታዊታት ማሕበርን ኣተሓሕዛ ሰነዳትን ብግቡእ ተገምጊሙ ፍታሕ ዝናደየሉ ምዃኑ ብምሕባር፣ ሓለፍቲ ጉጅለታትን ኣባላት ኣካየዲት ኣካልን ኣወዳድበን ብምሕያል ንዝለዓለ ዕማም ክተግሃ ተላብያ። ሓለፍቲ ሃማደኤ ኣብ ንኡስ ዞባታት ድማ ኣብ ጎስጓሳትን ኣስተምህሮታትን፣ ትምህርቲ መዛኑ፣ ሕርሻዊ ተራድኦታት፣ ውዳበታት፣ ምሕያሽ መነባብሮ ኣባላትን ካልእ ዝተተግበረ መደባትን ዝነበረ ብልጫታትን ድኽመታትን ድሕሪ ምቕራብ፣ ቁጠባዊ ዓቕሚ ደቂ ኣንስትዮ ክብ ኣብ ዘብሉ መደባት ብዝሓየለ መልክዑ ክስራሕ ኣዘኻኺራ። ኣብ መወዳእታ ተሳተፍቲ ውዳበታትን ኣታዊታትን ማሕበር ንምዕባይ ኣብ ምምዕባል ዓቕሚ ሰብ ኣተኩሮ ክስራሕ፣ ኣብ ንጥፈታት ማሕበር ልዑል ኣበርክቶ ንዝገብራ ደቂ ኣንስትዮ መተባብዒ ክግበር፣ ከምኡ እውን ጸገም መጓዓዝያ ፍታሕ ክናደየሉ ዝብል ለበዋታት ኣቕሪበን። ኣብ ከተማ ከረን ሽማግለ ኣዕሩኽ መንእሰያት ዳግም ንምብርባርን ኣበርክቶኣ ኣብ ጉዳይ መንእሰያት ንምድንፋዕን ብ28 ሕዳር ዘተ ተኻይዱ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ዘስምዖ ቃል፣ ጉዳይ መንእሰያት ንሓደ ኣካል ጥራይ ዘይግደፍ ሓላፍነት መላእ ሕብረተሰብ ምዃኑ ብምግላጽ፣ ብባህሉን ክብርታቱን ዝተኾስኮሰ ወለዶ ንምህናጽ፣ ባህላውን ስፖርታዊ ንጥፈታት ንምሕያል፣ ከምኡ እውን ዘይስነ ምግባራዊ ተርእዮታት ንምውጋድ ብዕቱብ ክስራሕ ተላብዩ። ሓላፊ ሃማመተ ከተማ ከረን መንእሰይ ጣህር ሳልሕ ብወገኑ፣ ኣብ 2023 ኣብ ምስፋሕን ምሕያልን ውዳበታት፣ ምብራኽ ኩሉ መዳያዊ ንቕሓት መንእሰያት፣ ምውዳብ ሞያውን ፖለቲካውን ስልጠናታትን ካልእን ዘጠቓልሉ ሰፋሕቲ መደባት ከም እተሰላሰሉ ገሊጾም። ተሳተፍቲ ድሕሪ ዘካየድዎ ዘተ፣ ሽማግለታት ኣዕሩኽ መንእሰያት ዳግም ምብርባር ዓብዪ ተራ ከም ዘለዎ ብምሕባር፣ ሕጽረታት ትሕተ ቅርጽን ዕጥቅን መንእሰያት ምፍታሕ፣ ኣብ መንጎ ወለድን መንእሰያትን ዘሎ ጋግ ምጽባብ፣ ከምኡ እውን ተሳትፎን ብቕዓትን ተምሃሮ ምብራኽ ቀዳምነት ክወሃቦም ብምርዳእ ንምዕዋቱ ዘለዎም ቅሩብነት ኣረጋጊጾም። ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸት ብግዲኡ፣ ተራ ሽማግለታት ኣዕሩኽ መንእሰያት ኣብቲ ዞባ ድልዱል ሰረት ከም ዘለዎ ብምግላጽ፣ ሳላ ልዑል ኣበርክቶ ናይዚ ውዳበ እዚ ኣብ ዝሓለፈ ዓመታት ኣብ ኩለን ንኡስ ዞባታት ማእከላት መንእሰያት ተሃኒጸን መበገሲ መሳለጥያታት ክዓጥቃ ከም ዝኸኣላ ሓቢሩ። እተን ሽማግለታት ኣብዚ ከይተደረታ ናብ ደረጃ መንእሰያት ወሪደን ናይ ምውራስን ምብህሃልን መድረኻት ክፈጥራ፣ ኣብ ምስግጋር ክብርታት ሕብረተሰብ እጃመን ከበርክታ፣ ከምኡውን ውዳበታት ማሕበር ኣብ ከባቢታት ንምሕያል ክጽዕራ ተላብዩ። ሓላፊት ቤት ጽሕፈት ሃማደአ ዞባ ሳዋን ላዕለዎት ትካላት ትምህርትን ወይዘሮ ኣበራሽ ሃብታይ ንደቂ ኣንስትዮ ተምሃሮ ኮሌጅ ሕርሻ ሓመልማሎ ሴሚናር ኣካይዳ። ኣብቲ ብ29 ሕዳር ዝገበረቶ ሴሚናር ወይዘሮ ኣበራሽ፣ መንእሰያት ደቂ ኣንስትዮ ነቲ ንምዕባለአን ዝገትእ ሃሳይ ልምድታት እናተቓለሳ ተራሒለን ንዘሎ ሰፊሕ ናይ ኣካዳሚ ሞያዊ ስልጠናታትን ዕድላት ብግቡእ ተጠቒመን ክሳብ ዝለዓለ ደረጃ ክቕጽላን ተወዳደርቲ ክኾናን ኣተሓሳሲባ። ዕድላት ብግቡእ እንተተጠቒምካሎም መኽሰብ እዮም ዝበለት ወይዘሮ ኣበራሽ፣ ኣብ ትምህርትን ሞያዊ ስልጠናን ዘለዋ ደቂ ኣንስትዮ ብብድሆታት ከይተሰነፋን ካብ ትሕተ ሃገራዊ ስምዒታት ዓንቃፊ ጽልዋታት መዘናን ሓራ ብምዃን ብሩህ መጻኢኤን ዘውሕስ ባይታ ከጣጥሓ ምዒዳ። ካብ ጉጅለ ሞያውያን ኣባላት ሃማደ መንእሰይ ኣሚራ ሰናይ ብጊድያ፣ ስነ ልቦናዊ ዓወት ናይ ኣጸናንዓ ተመክሮን ጥበብን ከምኡውን ኣብ እዋን መርመራ ዝፍጠር ጸቕጢ ኣብ ዝብሉ ኣርእስታት ሰፊሕ መብርሂ ድሕሪ ምሃብ፣ ተምሃሮ ቀዳምነታተን ዝንባለአንን ኣለልየን ኣብ ሸቶአን ክበጽሓ ፍሉይ ጻዕሪ ክገብራ ተላብያ። ኣብቲ ሰሚናር ምዕሩይ ተሳትፎ ደቂ ኣንስትዮ ኣብ ኩሉ ጽላታት ንምርግጋጽ ኣብ ዝሕግዝ መዳያት እውን መብርሂ ተዋሂቡ። ኣብ ከተማ ደቀምሓረ ተምሃሮ ቤት ትምህርቲ ስነ ኪነትን ተምሃሮ ማእከላይ ደረጃ ኣብያተ ትምህርቲ ደቀምሓረን ባናን ሓርነትን 854 ከረጺት ደም ለጊሶም። ኣብ ባንክ ደም ኤርትራ ኣዋሃዲ ልግሲ ደም ኣቶ ዑቕባይ ዮሃንስ ኣብ ዝሃቦ ሓበሬታ፣ ተለጊሱ ዘሎ መጠን መርኣያ ሰሪጹ ዘሎ ንቕሓት ከም ዝኾነ ብምሕባር፣ መምሃራን ዝገበርዎ ኣብነታዊ ስራሕን ዕዙዝ ተሳትፎን ተምሃሮን ሞጊሱ። ሓላፊ ሃገራዊ ማሕበር ወለንታውያን ለገስቲ ደም ኣብ ንኡስ ዞባ ደቀምሓረ ኣቶ ግርማይ እሴት ብወገኑ፣ እዚ ካብ ሰለስተ ኣብያተ ትምህርቲ ዝተኣከበ 845 ከረጺት ደም ውጽኢት ናይቲ ክካየድ ዝጸንሐ ጎስጓሳት ከም ዝኾነ ብምጥቃስ፣ እዚ ባህሊ እዚ ብዝበለጸ ንክቕጽል ብውህደት ከም ዝስራሕ ኣብሪሁ። ቀጺሉ ዝቐርብ ሃገራዊ ዜናታት እዩ ክኸውን። ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። እስራኤል ክልተ ግዜ ዝተናውሐ ግዜያውን ከፊላውን ስምምዕ ምቁራጽ ደብዳብ ድሕሪ ምብቅዑ ሎሚ ንሳልሳይ ተኸታታሊ መዓልታት ኣብ ሰሜናውን ደቡባውን ወሽመጥ ቃዛ ጽዑቕ ደብዳብ ትቕጽል ኣላ። ኣብዚ ሓድሽ ዙርያ እስራኤል ኣብ ልዕሊ 500 ዒላማታት ወሽመጥ ቃዛ ደብዳብ ከም ዘካየደትን ብሰንኩ ዝበዝሑ ቆልዓ ሰበይቲ ዝርከብዎም ኣስታት 700 ሰባት ከም ተቐትሉን ጸብጻባት ሓቢሮም። እቲ ደብዳብ መዕቆቢ ተመዛበልቲ ኮይኑ ኣብ ዘሎ ደቡባዊ ሸነኽ ቃዛ ብምልሓሙ ተወሳኺ ቅልውላው ከም ዝፈጠረ ናይ ቀረባ ተዓዘብቲ ኣፍሊጦም። እስራኤል እቲ ደብዳብ ምንቅስቓስ ሓማስ ክሳብ ዝድምሰስ ከም ዝቕጽል ትገልጽ እኳ እንተላ፣ እቲ መጥቃዕቲ ኪኖ ምድምሳስ ሓማስ ዝዓለመ ምዃኑ እዩ ዝሕበር። እቲ ደብዳብ ነበርቲ ወሽመጥ ቃዛ ጠቕሊሎም ካብቲ ወሽመጥ ክወጹ ዘገድድ ምዃኑ እዮም ምስቲ ከባቢ ቅርበት ዘለዎም ወገናት ዘረድኡ። ምንቅስቓስ ሓማስ ብወገኑ ኣብ ቴል ኣቪቭን ካልኦት ከተማታትን እስራኤል ዘካየዶ ናይ ሮኬት መጥቃዕታት ብዝሓየለ መልክዑ ይቕጽሎ ከም ዘሎ ገሊጹ። ሓማስ ሎሚ 3 ታሕሳስ ኣብ መዓስከር ሰራዊት እስራኤል ብዘካየዶ መጥቃዕቲ 60 ወተሃደራት ከም ዝቐተለ እውን ሓቢሩ። እዚ ከምዚ ኢሉ እንከሎ፣ እስራኤልን ምንቅስቓስ ሓማስን ካብቲ ብመንጎኛት ቀጠርን ግብጽን ክካየድ ዝጸንሐ ንምቁራጽ ደብዳብን ምልቃቕ ጅሆታትን ዝምልከት ዘተ ከም ዝሰሓቡ ኣፍሊጦም። እስራኤል ተካይዶ ዘላ ደብዳብ ክሳብ ዘየቋረጸቶ ናብ ዘተ ከም ዘይምለስ ምንቅስቓስ ሓማስ ኣነጺሩ ኣሎ። ብኻልእ ወገን፣ እስራኤል ሎሚ 3 ታሕሳስ ኣብቲ ሓማስ ዘየመሓድሮ ምዕራባዊ ገምጋም ገማግም ደብዳብ ከም ዘካየደትን ሰብኣዊ ክሳራ ከም ዘውረደትን ማዕከናት ዜና ኣቃሊሐን። እስራኤል ኣብቲ ኣብ 1967 ብውግእ ጎቢጣ ዝሓዘቶ ምዕራባዊ ገማግም ኣብ ዝሃነጸቶ ዘይሕጋዊ ሰፈራታት ልዕሊ 700,000 ዜጋታት ኣስፊራ ከም ዘላ ይፍለጥ። መንግስቲ ሰሜን ኮርያ ኣብ ዝሓለፈ ቀረባ መዓልታት ኣብ ልዕሊ ዝወንጨፋ ናይ ስለያ ሳተላይት ክውሰድ ንዝኽእል ዝኾነ ስጉምቲ ካብ ምእዋጅ ኲናት ፈልዩ ከም ዘይርእዮ ኣጠንቂቑ። እቲ መንግስቲ ነዚ መጠንቀቕታ እዚ ዘመሓላለፈ ኣሜሪካ ንጥፈታት ናይታ ሳተላይት ንምስንኻል ከም እትብገስ ድሕሪ ምእማታ እዩ። ኣፈኛ ሚኒስትሪ ምክልኻል ሰሜን ኮርያ ብ2 ታሕሳስ ኣብ ዝሃቦ መግለጺ፣ ምምሕዳር ዋሽንግተን ኣብ ልዕሊ እታ ሳተላይት ስጉምቲ ምስ ዝወስድ ሃገሩ ዓጸፌታ ምላሽ ከም እትህበሉ ኣነጺሩ። ሰሜን ኮርያ ኣብ ልዕሊ ሳተላይታት ኣሜሪካ መጥቃዕቲ ከተካይድ ከም እትኽእል እያ ኣጠንቂቓ ዘላ። ምትእትታው ኣሜሪካ ብሓውሲ ደሴት ኮርያ ኣብቲ ከባቢ ተኸሲቱ ንዘሎ ወተሃደራውን ጸጥታውን ቅልውላው መሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣሜሪካ ኣብዚ እዋን እዚ ኒውክለሳዊ ኣጽዋር ዝዋደደለን ሳብማሪናትን ነፈርቲ ኲናትን ናብ ሓውሲ ደሴት ኮርያ ልኢኻ ከም ዘላ ይፍለጥ። ነዚ ስጉምቲ እዚ እትኹንን ሰሜን ኮርያ ሰራዊታ ኣብ ዝለዓለ ተጠንቀቕ ክጸንሕ ኣዚዛ ከም ዘላ ጸብጻባት የረድኡ። ብ2 ታሕሳስ ኣብ ደቡባዊ ሸነኽ ፊሊፒንስ ዝተኸስተ 7.6 ሬክተር ሓደጋ ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። በቲ ኣብ 32 ኪሎ ሜትር መዓሙቕ ዘጋጠመ ምንቅጥቃጥ ብርክት ዝበለ ኣባይቲ ብምዕናዉ ኣሽሓት ነበርቲ ከም እተመዛበሉ እዩ ዝግለጽ ዘሎ። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተኣዊጁ ምንባሩ ጸኒሑ ግና ከም እተለዓለ ተሓቢሩ። እቲ ምንቅጥቃጥ ኣብ ገለ ክፋላት ጃፓን እውን ከም ተሰምዐ ጸብጻባት ሓቢሮም። ድሕርቲ ቀዳማይ ምንቅጥቃጥ ኣስታት 6 ሬክተር ዝዓቕኖም ኣርባዕተ ድሕሪ ምንቅጥቃጣት ከም እተኸስቱ መንግስቲ ፊሊፒንስ ኣፍሊጡ። ፊሊፒንስ ባህርያዊ ሓደጋታት ብሓፈሻ ምንቅጥቃጥ ምድሪ ድማ ብፍላይ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም ትርከብ ይግለጽ። ባይቶ ጸጥታ ሕቡራት ሃገራት ኣብ ልዕሊ ሶማልያ ንልዕሊ 30 ዓመታት ኣጽኒዕዎ ዝጸንሐ ናይ ኣጽዋር እገዳ ክለዓል ወሲኑ። እቲ ባይቶ ብ1 ታሕሳስ ኣብ ዘካየዶ ኣኼባ እዩ እቲ ኣብ 1992 ዘጽደቖ እገዳ ክለዓል ብዓብላሊ ድምጺ ውሳነ ኣሕሊፉ ዘሎ። ኣብቲ ዝተኻየደ መስርሕ ምሃብ ድምጺ 14 ሃገራት ነቲ ውሳነ ክድግፋ ከለዋ፣ ሓንቲ ድማ ድምጻ ዓቂባ። እዚ ብውሳነ ቁጽሪ 2714 ናይ ዓመተ 2023 ዝተላዕለ እገዳ፣ ጸጥታውን ወተሃደራውን ዓቕሙ ብምድንፋዕ ሽበራ ኣብ ምቅላስ እወታዊ ተራ ከም ዝህልዎ መንግስቲ ሶማልያ ሓቢሩ ኣሎ። እቲ ውሳነ ብዘይካዚ መንግስቲ ሶማልያ ኣንጻር ሽበራ ብሓፈሻ፣ ኣንጻር ኣልሸባብ ድማ ብፍላይ ኣብ ዘካየዶ ዘሎ ቃልሲ ሓጋዚ ምዃኑ ናይ ቀረባ ተዓዘብቲ ይገልጹ። ነቲ ስጉምቲ ዝደገፈት ሩስያ፣ ኣብ ልዕሊ ካልኦት ሃገራት ጸዲቑ ዘሎ ተመሳሳሊ እገዳታት ክለዓል ጸዊዓ ኣላ። በይናዊ ዘይሕጋዊ እገዳታት ጠንቂ ቁጠባዊ፣ ጸጥታውን ወተሃደራውን ቅልውላው ሓያሎ ሃገራት ይኸውን ከም ዘሎ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ኣህጉራዊ መዓልቲ ምስ ስንክልና ዝነብሩ ሰባት ብደረጃ ሃገር ኣብ መንደፈራ ተዘኪራ። ሃማደኤ ዞባ ሰሜናዊ ቀይሕ ባሕሪ ውዳበታቱ ኣብ ምሕያልን ምስፋሕን ብዕቱብ ክሰርሕ ከም ዘለዎ ተገሊጹ። ኣብ ከተማ ከረን ኣበርክቶ ሽማግለ ኣዕሩኽ መንእሰያት ኣብ ጉዳይ መንእሰያት ንምድንፋዕ ተዘትዩ። ኣብ ዜናታት ወጻኢ፣ እስራኤል ስምምዕ ምቁጽጻር ደብዳብ ድሕሪ ምብቅዑ ንሳልሳይ ተኸታታሊ መዓልታት ኣብ ወሽመጥ ቓዛ ደብዳብ ቀጺላቶ። ሰሜን ኮርያ ኣብ ልዕሊ ዝወንጨፈታ ሳተላይት ክውሰድ ንዝኽእል ስጉምቲ ካብ ምእዋጅ ኲናት ከም ዘይትፈልዮ ሓቢራ። ኣብ ፊሊፒንስ ዝተኸስተ 7.6 ሬክተር ሓደጋ ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መደብ ታሪኻዊት ጉያ ሴባ ተረጉያ ወግን።